Zoe Microphone Media EU. ጥዕና ሃበለይ ደሓ እንደውዒልኩም ደሓ እንደሓዲርኩም ሰላም ሰላም መላእ ዓለም ዘለኹም ሰማዕትና ሰላም ንኣኻትኩም ይኹን። ንዚ ቻናልና ማይክሮፎን ሚድያ ሓደሽቲ ዝኾንኩም ከዓመ እንኳዕ ደሓና መፃኹም እናበልና ናይ ኩሉ ሻዕመድ መፅቲ ናይ ዝቤተሰብና ኣካል ኮይንኩም ክትቅፅሉ ንሓተኩም ንሎሙ ከዓመ ሰብስክራይብ ዝገበርኩም ሰብስክራይብ ላይክና ሼር ምግባር ኣይትረስዑ እናበልና ነዘኻኽረኩም ሰማዕትና ብኣርክ እዙ ካበልና እዋናዊ ዝኾኑ ሕፅር ሕፅር ዝበሉ ዜናታት ኣለውና እዮም። ክሻዕ መጨረሻ ከዓመ ምሳና ፀኒሕኩም ንክሰምዑና ምስሰማዕኹም ከዓመ ንዚከም ትኩሉ ሸዕ ትገብርዎ ሼርን ላይክን ብምግባር ንኻልአት ንክሰምዑ ንክትገብሩልና እናተላቦና ናብቶም ዕብይ ዕብይ ዝበሉ ዜናታት እንትንሓልፍ ዘለና ኢትዮጵያ ከም ብሓድሽ ከዓመ ኣፅዋር ትዕድግ ከም ዘላ እዚ ኣፅዋር ከዓመ እቶም ፀሉ ዘላ እንካብ ራሽያ እንካብ ዩናይትድ ዓረብ ኤምሬትስ ካብ ኣዘርባጃንን እዩ። እዚ ዝርዝር ኣቢልና ናባኻትኩም ክነብል ኢና። ካሊእ ከዓመ ዘለና ተረጋጊኡ ዝነበረ ቁርተይ ሕዚ ከም ብሓድሽ ተላዒሉ ብዳሉል ከባቢ ብፍላይ ሓያል ዝኾነ ይውግእ ይካየድ ከም ዘሎ ናብ ውሽጢ ከዓመ ርሒቖም ሰራዊትና ሰራዊት ትግራይ የጠቅዐ ከም ዘሎ ዝዳሉል ከም ዝነገርናኩም ምስ ናይ ኤርትራ ዶብ ዝዋ ዝቃረብ ስለ ዝኾነ ብብዙሓት ዝመፁ ኤርትራ ሰራዊት እዮም። ናይ ዓፋር ሰራዊት እውን ኣብ ኣሎ ሰፊሕ ዝኾነ መጥቃዕቲ ብኡ ከፊቶም እና ሰራዊት ትግራይ ከዓመ ሰፊሕ ዝኾነ ቦታ ተዋፃፂሩ ከም ዘሎ እዩ ተነጊርና ዘሎ ሰማዕትና። ዳሉሎ ከባቢ ከም ትፈልጥዎ ዝለዓለ ዝለዓለ ሙቆት ዘለዎ ከባቢ እዩ። ንውግእ ይቕረ ንሓንቲ ደቂቃ እውን ጠጠው ኢልካ ክትቅመጠሉ ዘይትኽእል ዝኸፍአ ሙቆት ንዋዕኒ ዘለዎ እዩ። ብኡ ፀላእቲ ጥቁዕና ስለ ዝፍትኑ ዘለዉ ከይዱ እቲ ሰራዊትና ሰራዊት ትግራይ ኣብኡ የምሽሾም ከም ዘሎ እዩ ዝንገረና ዘሎ። ብቲ ካልኦት እውን ሓሙሽተ ወረዳታትን ካልኦት እውን ኣብኡን ከም ብሓድሽ ወሊዑ ከም ዘሎ እዩ ዝንገረና ዘሎ። ብፍላይ ከዓመ ኣብ ኢራቢቲ መጋልን ኣብ ዓላ ኣይበፅሑን ዘለዉ ግን ኣብ ኢራቢቲ ከባቢታት መጋለ ከባቢ እውን ከም ብሓድሽ ቶም ናይ ዓፋር ሰራዊት ኢትዮጵያ ሓይሊ ኣየርን ካልኦትን ተሓጊዞም ሓያል ዝኾነ ፈተነ ይገብሩ ከም ዘለዉ እዩ ተነጊርና ዘሎ። እንዳውምቶም ናይ ዓፋር መንግስቲ ከም ብሓድሽ ዘውፅኦ ዘሎ መግለፅታት ሓደሽቲ ቦታታት ተቋፃፂርና ኣለና ብዙሓትን ብዙሕ መሬት ኣልቂቕናዮም ኣለና ናይ ትግራይ ሰራዊት እናበለ ይዛረበ ኣሎ። ግን እቲ ሓቁ እንታይ እዩ? እቱ ናይ ትግራይ ሰራዊት ያው ልቒቑ ንቲ ዝኸውኡ ዝነበረ ሰራዊት ደምሲሱ ሓምሺሹ ዕጥቁን ስንቁን ምስ ማረኸ ካብኡ ድሓረ ናብቲ ዝቕፅል ቦታ እዩ ዝኸይድ። ኣብ ሓደ ቦታ ከፊ ኢሉ ዓፋር ከተሓዳድር ምንም ድሌት የብሉን። እቲ ዋና ድሌቱ እተውኡ ዘሎ ሰራዊት ናይ ፀላኢ ናብ ትግራይ መፅኡ ከጥቃዕና ክወረና ይኽእል እዩ ኢሉ ዝሓስቦ ኬድካ ምድምሳሰፍቱ ዘለዎ ኣብ ዝምቸዎ ቦታን ኣብ ዝምቸዎ ሰዓትን ዝገብሮ ዘሎ እቲ ሰራዊትና ሰራዊት ትግራይ ንብለኩም ሰማዕትና። ካሊእ ዘለና ከዓመ ከምቲ ቅድም ኢልና ዝነገርና ዓብይ ኣሕመድ ከተዓረቐ እየ እንተበለ እውን ብሓደ ወገን ክንተዓረቐ ኣለና ብሰላም ተዘራሪብና ክንውድኦ ኢና ንደሊ ምስ ወያነ ወይ ከዓ ምስ ሕወሓት ውግእ ኣይንደልን ኢና። ዓድና ናብ ዝለዓለ ድኽነት እያ ተኣቱ ዘላ ናይ ዓለም ለኸ ማሕበረሰብ እውን ብሰላም ጌርካ ወዳ እዩ እናበሉ ብጣዕሚ የጨናንቑና ስለ ዘለዉ ብሰላም ክንፈትሖ ኢና ንደሊ ኢሉ ይዛረብ። ብሓደ ወገን እንታይ እዩ ዝበለ ብሰላም እንድሕር ክውድእዎ ዘይደልዩ እንድሕር ኮይኖም ብውግእ ክነሸንፎም እንኽእል እንድሕር ተዓጢቕና እንድሕር ተዳሊና እዩ ዝብል ዘረባ እውን ወሲኹላ ከም ዝነበረ ነስታውሶ ኢና። ሕዚ ግን ከም ብሓድሽ ብብዝሓት ኣፅዋራት እንካብ ራሽያ እንካብ ዩናይትድ ዓረብ ኤምሬትስን ካብ ኣዘርባጃንን የምፅእ ከም ዘሎ እዩ ተዘሪብና ዘሎ። እዚ ግን ዝተረጋገፀ ፍላይት ዳታ ወይ ከምቲ ቅድሚ ሕዚ ሪፖርት ንገብረልኩም ዝነበርና እንካብ ቱርክ ዝመፅኣት ኣውሮፕላናት ካርጎታት ፅዒኖኖ ዝመፅኣ ኩሉ ዳታ ዘለዎ ወረቐት ዘለዎ ማስረጃ ዘለዎ ድዩ የለን። ክሻዕ ሕዚ ዝሓዝናዮ ዝረኸብናዮ ነገር የለን። ግን ከም ሪፖርት ከም ዝግበር ዘሎ ግን ተኣመንቲ እዮም ዝበሃሉ ብፍላይ ከዓመ ናይ ትግራይ ደገፍቲ እዮም ዝበሃሉ ሚድያታት ዝዛረብዎ ዘለዉ እንካብ ዘን ሰለስተ ዓዲ ኣፅዋር የምፅእ ከም ዘሎ እዩ ሪፖርት ገይሮም ዘለዉ። ኣፅዋር ከም ዝዕድግ ምንም ጥርጥር የብልናን። ገንዘብ ዘይብሉ ኮይኑ እዩ ዓብይ ኣሕመድ እምበር ገንዘብ እንተረኺቡ ወይ ከዓም ዘለቀሖ እንተረኺቡ እቲ ኣፅዋር ከዓመ ብካሊእ ባርተር ዝበሃል ሕዚ ምሳሌ ቡና ናብቲ ዓዲ ይሰድድ እሞ ንሳቶም ከዓመ ኣፅዋር ይሰድሉ ከም ዓይነት ኣቕሓ ብኣቕሓ ብምልዋጥ ሕዚ ዶላር ስለ ዘይብሉ ኣቕሓ ብኣቕሓ ብምልዋጥ ሓደሓደ ግዜ ዕዳጋ ይገብሩ እዮም ምስ ቻይና ምስቲ ካልኦት ዓድታትን። ስለዚ ካብዘን ዓዲ እዚአን ካብ ራሽያን ዩናይትድ ዓረብ ኤምሬትን ኣዘርባጃንን እቶ ፅዋር ተዓዲጉ ድዩ ወይስ እናመፀ ድዩ ክንታይ እዩ ከተዓዲጉ እዙይ ዝርዝሩ ዝወፀ የለን። ግን ተኸታቲልና እቲ ሓቂ ዝኾነ እንድሕረ ፅዋራት ዝመፅእ ኮይኑ እንታይ እዩ ተፅዋር ከ ዝመፅእ ዘሎ ክንደይ ዝኣክል ኣፅዋር እዩ መፅኡ ብክንደይ ካርጎ ከተፅዒኑ መፅኡ ኣበይ ከተራጊፉ እዚ ኩለይ ናባኻትኩም ተኸታቲልና
ክነምፅእ ክንፍትን ኢና ሰማዕትና ንህዚ ግን ዝተረጋገፀ ክንዲዙ ዝኣክል ኣፅዋር ክንዲዙ ዝኣክል ካርጎ ዝፀዓና ኣውሮፕላናት ኣቴን እየን ንብሎ ነገር የለን። ሪፖርት ወፂኡ ዝኒሀ እዚ ኣፅዋር ይዕድገሎ ዝብል እዩ እምበር ተፅዋር ኣትዩ እዩ ዝብል ነገር ኣይኮንና ነቕርበልኩም ዘለና ሰማዕትና። እዚ እናበልና ግን እቲ ሰራዊትና ኩልሻዕ ከምቲ ኩልሻዕ እንብሎ ንሕና እውን ሓይሊ ናይ ትግራይ እንተሪኦም ኣይመፁን ኣይዋግኡን። ህዝብና እንድሕር ተባታቲኑ ህዝብና ናብ ስደት እንተኸይዱ ህዚ ትማል እንታይ ኢሎም ሪፖርት ኣለዎ ኢሎም ኣለው 46,000 ናይ ትግራይ ህዝቢ ናብ ቆቦ መፅኡ እኒሀ ኢሎም ተዛሪቦም እዮም። 46,000 ይቕረ 400 ሰብ እውን ከይደ ይኸውንን። ንሳቶም ግን ከምዚ ኢልካ ንምዝራብ ንፖለቲካ ክጥቀምሉ ስለ ዝደልዩ ህዝቢ ትግራይ ይውሕዙ እዩ ዘሎ ናብ ካሊእ ስደት እዩ ዘሎ እንድሕር ተባሂሉ እቶም ካልኦት ክስደቱ እዮም። እቲ ህዝቢ ከዓ ኣብ ልዕሊ እቲ ናይ መንግስትን ሰራዊቶምን ክላዓሉ እዮም ብዝበሃል ተስፋ ገይሮም ከም ዝኾኑ ምንም ጥርጥር የብልናን ኢና። ግን ዋላ ሓደ ሰብ እውን እንተኾነ ናብ ኣምሓራ እንትኸድ እንተሎ ኣብ ሊዕም ክቐትልዎ ይኽእሉ ወይ ከዓ ዓመት ብልዓየ ኢሎም ዝብዎ መርዚ ክኸውን ይኽእል። እንታይ ኢና ዝረአና ዋል ድባህዘብ ዝሓለፈ ግዜ ነቶም መነኮሳት ኣብኡ መፅኦም ክበልዕዎ ይኽእሉ እዮም ዝበልዎም ድንችን ካልኦትን እኽልታት መርዚ ገይሮምሉ ከይዶም እተን ደቂ በረኻብኡ ከባቢ ዝነብራ ከዓመ ዝብላዕ ረኸብና ኢለን እቲ መርዚ ዝተገበሮ ድንሻትን ካልኦትን ምስ በልዓ ኣብኡ ተወዲአን ሃሊቀነነዋ ኢሎም ኣርእዮምና እዮም። ስለዚ ዞም ሰባት እዚኣቶም ዘይገብርዎ ነገር የለን፣ ዝፈርሕዎ ሓጢያት የለን፣ ምንም እምነት ዝበሃል ነገር የብሎምን። ስለዚ ናብ ዓደም ሓራ ከይድኩም ሂወትና ክነተርፍ ኢና ካበት ትብሉ ኣብቲ ዓድኹም ኮይንኩም ሓምልም ይኹን ታ ዝኾነት ነገር በቃ ጌርኩም እዛ ግዜ እዚኣ ክትሓልፍ እያ ክወግሕ እዩ ኣብ ዓድኹም ፅንሑ ኢና እንብል እቲ ህዝብና ህዚ እውን ደጊምና ደጋጊምና እንብሎ ግን እቱ ፀላኢ ክፈርሐካ ዝኽእል ክዕረቐካ ዝኽእል ሰላም ክበካ ዝኽእል ዘድልየካ ክበካ ዝኽእል እንድሕር ሰራዊት ትግራይ ተጠናኺሩ እዩ ኢና እንብል ዘለና ደጊምና ደጋጊምና። ሓይል እንተሪኦም እዮም እዚኣቶም ለጥ ኢሎም ዝህርሱ እምበር ኣብ ዝለዓለ ዕግርግር እዮም ዘለዉ። ሕዚ ንስንሳቶም ይዋዱ እዮም ዘለዉ። ብሰላም ክነብሩ ከምዘይኽእሉ እዩ ኢሳያስ ኣፈወርቂ ዝገብሮም ዘለና። ከቢድ ነገርታት እዩ ንሰምዖ ዘለና። ግን ህዚ እውን ደጊምና ደጋጊምና ንህዝብና እንብሎ ተዓጠቕ ተደራጆ እንኽእሎ ንስራሕ ኣብ ናይ ኢንተርናሽናል ከምዚ ዶክተር ቴድሮስ ኣድሓኖም ዝገበሮ ፍታ ዝሓለፈት ቪድዮ ዝነገርናኩም ሰፊሕ ዝኾነ መግለፂ ዝህብ ዘሎ ተኸታቲሉ ብኩርዓት እዋኣነ ትግሮ እየ። ግን እቲ ኣብ ትግራይ ዝበፅሕ ዘሎ በደልን ዓገብን ዝኣክል ግን ኣብየትን ቦታ ስለዘየሎ ብዝዕባ ትግራይ እውን ክዛረብ እየ ትግረዋይ ስለዝኾንኩ ንትግራይ የዳሉ እዩ ዘሎ ኩሉን እዮም ኢለ ድሕሪ ሕዚ ሱቕ ዝብለሉ ነገር የብለይን እናበለ ዝዛረቦ ዘሎ ክንዛረብ እንኽእሎ ንዛረብ ኩሉ ነገር እንኽእሎ ዘርዚርካ ዝግበሩ እንተይኮነ ንስኻትኩም ትፈልጥዎ ኢኹም ኩሉ ነገር እንኽእሎ ክንገብር ካብዚ ዝኸፍእ ግዜ የለን። ካብዚ ዝኸፍእ ግዜ ስለዘየለ ከዓ ካብዚ ከዚ ዝበለፀ ክንተሓባበረሉ ብሓደ ኮይና ጠጠው ክንብለሉ እንኽእሎ ነገር ክንገብረሉ ዝግብአና የለን እናበልኩ ባርከስ ንሕዚ ኣብዚ ይኣኽለና። ክሻዕ ዝቐፅል ግዜ ሰላም ዳሓን ዋዕሉ ዳሓን ደሩ ቻው።